ኣርእስተ ዜና። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ፕሬዚዳንት ቤኒን ሮሙዋልድ ዋዳግኒ ተዛትዮም። ዘይምርዳእ እንተጋጥም ተኣኻኺብካ ብዘተ ምፍታሕ ኣብ ኢትዮጵያ ንዘበናት ዝጸንሐ ሃገራዊ ጸጋ ምዃኑ ተሓቢሩ። ካብ ወጻኢ ኣሜሪካ ኣብ ልዕሊ ወተሃደራዊ ዒላማታት ኢራን መጥቃዕቲ ፈጺሞም። ሰላም ጥዕና በለኩም የተምስዩ ዝኸበርኩም ተመልከትና፣ ሰዓት 1 ኮይኑ ማዕድ ዜና ጀሚርሎ። ማዕድ ዜና ናምራሕኩ ናዝሬት በሪሁ ሓቢረኩም ክጸኒሐ። ፈለማ ሓፀር ዜናታት። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ፕሬዚዳንት ቤኒን ሮሙዋልድ ዋዳግኒ ተዛትዮም። እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ኣብ ዘሕለፍዎ ጽሑፍ፣ ንፕሬዚዳንት ቤኒን ሮሙዋልድ ዋዳግኒ ተቐቢለ ኣብ ሓበራዊ ጉዳያት ብምድሃብ ተዛቲና ኢሎም። ኣብቲ እዋን ዘተ ድማ ክልቲኣዊ ርክባት ምጥንኻርን ኣብ ሓበራዊ ረብሓታት ዕዙዝ ምትሕብባር ንምግባር ኣብ ዘኽእሉ ዕድላት ዕዉት ልዝብ ኣሳሊጥና ኢሎም። ክልቲአን ሃገራት ንዓሚቕ ምሕዝነትን ዘላቒ ርክበን ዘለወን ሓበራዊ ቆራጽነት ብዝበለጸ ከም ነዕቢ ጽኑዕ ድሌት ከም ዘለዎም ኣመላኺቶም። ባይቶ ወከልቲ ህዝቢ መበል ካልኣይ ህጹጽ ኣኼብኡ ጽባሕ ከሳልጥ እዩ። መበል ሻድሻይ ባይቶ ወከልቲ ህዝቢ ኣብ ሓሙሻይ ዓመት ዘበን ስርሑ መበል ካልኣይ ህጹጽ ኣኼባ ጽባሕ 7 ሓምለ 2018 ዓመተ ምህረት ከካይድ እዩ። እቲ ባይቶ ኣብ ህጹጽ ኣኼብኡ ኣብ መንጎ መንግስቲ ፌደሬሽን መንግስቲ ሪፐብሊክ ጣልያንን ከምኡ እውን ኣብ መንጎ መንግስቲ ፌደሬሽን መንግስቲ ሪፐብሊክ ፈረንሳይን ዝተገበሩ ስምምዓት ልቓሕ ንምጽዳቕ ዝቐርቡ ረቂቕ ኣዋጃት መርሚሩ ከም ዘጽድቕ ትጽቢት ይግበር። መግለጺ ሚኒስትር ጉዳያት ወጻኢ ብዛዕባ ኣብ ስዑድ ዓረብያ ኣብ ኣጸጋሚ ኩነታት ዝርከቡ ኢትዮጵያውያን። ሚኒስትር ጉዳያት ወጻኢ ፌደራላዊ ዲሞክራሲያዊ ሪፐብሊክ ኢትዮጵያ ብዛዕባ ኣብ ስዑድ ዓረብያ ዝርከቡ ኢትዮጵያውያን፣ ብፍላይ ድማ እቶም ሕጋዊ መስርሕ ዝተኻየደሎምን ውሳነ ፍርዲ ዝተዋሃቦምን ዜጋታት ብዝምልከት ምስ ዝምልከቶም ሰብ ስልጣን ስዑድ ዓረብያ ብቐረባ ይሰርሕ ኣሎ። መንግስቲ ኢትዮጵያ ንድሕንነት ሓለዋን ቆንስላዊ ግልጋሎትን ኣብ ወጻኢ ሃገር ዝነብሩ ዜጋታቱ ልዑል ትኹረት ይህብ። ብዛዕባ እቶም ኣብ ስዑድ ዓረብያ ኣብ ኣጸጋሚ ኩነታት ዝርከቡ ዜጋታት ድማ ብደረጃ ላዕለዎት መራሕቲ ምስ መንግስቲ ሳዑዲ ዓረብያ ተኸታታሊ ዝርርባት ኣካይዱሎም። ብተወሳኺ ብመንገዲ ኤምባሲ ኢትዮጵያ ኣብ ሪያድን ቆንስላ ጀነራል ኣብ ጅዳን ነቶም ኣብ ኣጸጋሚ ኩነታት ዝርከቡ ዜጋታት ሰብኣዊ ምሕረት ክግበረሎም፣ ቆንስላዊ ደገፍ ክረኽቡን ግቡእ ፍታሕ ክርከበሎምን ምስ ዝምልከቶም ሰብ ስልጣን ስዑድ ዓረብያ ዝግበር ዘሎ ዝርርብ ተጠናኺሩ ይቕጽል ኣሎ። እዚ ቀጻሊ ዲፕሎማሲያዊ ቆንስላውን ጻዕሪ ብሰብኣዊ መዳይ እወንታዊ ውጽኢት ኣምጺኡ እዩ። ክሳብ ሕዚ ብድምር 1971 ኢትዮጵያውያን ካብቲ ብሰበ ስልጣን ሳዑዲ ዓረብያ ዝተዋሃበ ንጉሳዊ ምሕረት ተጠቀምቲ ኮይኖም ኣለዉ። መንግስቲ ኢትዮጵያ ድማ ነዞም ዜጋታት ብተኸታታሊ በረራታት ናብ ሃገሮም ይምልሶም ኣሎ። ሚኒስትር ጉዳያት ወጻኢ ፌደራል እዚ መስርሕ ኣብ ቆንስላውን ሰብኣውን ጉዳያት ነቲ ነዊሕ ዘመናዊ ርክብ ምትሕባርን ኣብ መንጎ ክልቲአን ሃገራት ዘንጸባረቕ ምዃኑ ይኣምን። ሚኒስትር ጉዳያት ወጻኢ ኣብ ወጻኢ ሃገር ዝነብሩ ኢትዮጵያውያን መሰላት፣ ረብሓታትን ድሕንነቶምን ንምሕላው ዘለዎ ኩሉ ዲፕሎማሲያውን ቆንስላውን ኣማራጽታት ክጥቀም ይቕጽል። ከምኡ ድማ ነቶም ዝተረፉ ጉዳያት ዜጋታት ብዝምልከት ምስ ዝምልከቶም ሰብ ስልጣን ስዑድ ዓረብያ ዘለዎ ርክብ ኣጠናኺሩ ክቕጽል እዩ። 6 ሓምለ 2018 ዓመተ ምህረት ሚኒስትር ጉዳያት ወጻኢ ፌደራላዊ ዲሞክራሲያዊ ሪፐብሊክ ኢትዮጵያ። ገምጋም ኣፈጻጽማ ስራሕ በጀት ዓመት 2018 ዓመተ ምህረት ክልል ኦሮሚያ ይካየድ ኣሎ። ብሄራዊ ክልላዊ መንግስቲ ኦሮሚያ ኣፈጻጽማ ስራሕ በጀት ዓመት 2018 ዓመተ ምህረት ንምግምጋም ዝተላለወ መድረኽ ጀሚሩ። ኣብቲ መድረኽ ርእሰ ምሕዳር ክልል ኦሮሚያ ሽመልስ ኣብዲስ ሓዊሱ ካልኦት ላዕለዎት ሓለፍቲ ስራሕ መንግስቲ ተሳቲፎም እዮም። ብመሰረት ሓበሬታ ቢሮ ኮሙኒኬሽን ክልል ኦሮሚያ ኣብቲ መድረኽ ኣፈጻጽማ ስራሕ በጀት ዓመት 2018 መንግስትን ፓርትን ክግምገም እዩ። ጽሬትን ተበጻሕነትን ትምህርቲ ኣፍሪካ ዘቀላጥፍ ስርዓት ዲጂታል ምህናጽ ከም ዘድሊ ሕብረት ኣፍሪካ ገሊጾም። ኤክስፖ ምህዞ ትምህርቲ ኣፍሪካ 2026 ኣቆጻጽራ ኣውሮፓውያን ኣብ መእከቢ ኣዳራሽ ሕብረት ኣፍሪካ ይካየድ ኣሎ። ስግግር ዲጂታል ትምህርትን መፍትሕታት ምህዞን ምዕባይን ብዝብል መሪሕ ሓሳብ ንክልተ መዓልታት ኣብ ዝካየደ ኤክስፖ ሰብ ዋና ምህዞ፣ ትካላት መጽናዕትን ምርምርን ከምኡ እውን መዳርግቲ ኣካላት ተረኺቦም እዮም። ኣብ ኮሚሽን ሕብረት ኣፍሪካ ኮሚሽነር ትምህርቲ፣ ሳይንስ፣ ቴክኖሎጂን ኢኖቬሽንን ፕሮፌሰር ጋስፓርድ ባንያን ኪምቢና ኣብቲ እዋን ከም ዝበልዎ፣ ኣብ ኣፍሪካ ኣብ ዝተፈላለዩ ዓውድታት ሞያ ብቑዕ ዓቕሚ ሰብ ምህናጽ የድሊ። ነዚ እውን ብመሰረት ሕብረት ኣፍሪካ ዝኣተዎ ፖለቲካዊ ቆራጽነት ኣፍሪካውያን ኣብ ዝተለወጠት ዓለም ፍልጠትን ክእለትን እቲ ወለዶ ንምዕባይ ብትኹረት ክሰርሑ ከም ዝግባእ ገሊጾም። ትምህርቲ ኣፍሪካ ናብ ዲጂታል ምስግጋር እዋናውን ቆላሕታ ሃገራት ዝደልዮን እዩ እውን ኢሎም። ኣብ ኣፍሪካ ኣካታቲ ስርዓት ዲጂታል ትምህርቲ ብምዝርጋሕ ጽሬት ትምህርቲ ምርግጋጽን ቀረብ ዲጂታል እታወታት ትምህርቲ ምምላእን ልዕሊ ኩሉ ክስርሓሉ ከም ዝግባእ እውን ኣጽንኦት ሂቦም። ትምህርቲ ብሰብ ሰራሕ ብልሒ ዝተቓነየ ምግባርን ዓቕሚ ቴክኖሎጂ ምምሃርን ምዕባይን ትምህርቲ ንምስግጋር ቁልፊ ጉዳይ ክኸውን ከም ዝግባእ ወሲኾም ሓቢሮም። ዓቕሚ ትካላት መጽናዕትን ምርምርን ምዕባይ እውን ማእኸል ቆላሕታ ሃገራት ክኸውን ከም ዝግባእ ኣገንዚቦም። ሕብረት ኣፍሪካ እውን ኣብቲ ኣህጉር ትምህርቲ ንምዝማን ዝስርሑ ተግባራት ምስ መዳርግቲ ኣካላት ብምዃን ከም ዘጠናኽር ኣረጋጊጾም። ልምዓት ሃፍቲ እንስሳት ኢትዮጵያ ተረባሕነት ሓረስቶትን ኣርባሕቲ እንስሳትን ኣብ ምምሕያሽ ውፅኢት እናርከበ ከም ዝኾነ ሚኒስትር ዴኤታ ሕርሻ ዶክተር ፍቅሩ ረጋሳ ገሊጾም። ሚኒስተር ሕርሻ ምስ ቢሮ ሃፍቲ እንስሳ ኣህጉር ለኸ ሕብረት ኣፍሪካ ብምትሕብባር ዘዳለዎ ጉባኤ ኣብ ኣዲስ ኣበባ ይካየድ ኣሎ። ሚኒስትር ዴኤታ ሕርሻ ዶክተር ፍቅሩ ረጋሳ ኣብቲ እዋን ከም ዝበልዎ፣ እቲ ፎረም ኣብ ኣፍሪካ ሃፍቲ ልምዓት እንስሳት ብምጉልባት ለውጢ ኩነታት ኣየር ምፅዋር ዝኽእል፣ ኣርባሕቲ እንስሳ ዝሓሸ ዕዳጋ ክረኽቡን ተረባሕነት ሃገራት ንምዕባይን ኣንፈት ፖሊሲ ንምንፃር ዝዓለመ እዩ። ኢትዮጵያ ልምዓት ሃፍቲ እንስሳት ብምዕባይ ተረባሕነት ሓረስቶትን ኣርባሕቲ እንስሳን ዘረጋግፁ ጭቡጣት ስጉምታት ብምውሳድ ትሰርሓሉ ከም ዘላ ገሊጾም። በዚ እውን ሓረስቶትን መርባሕቲ እንስሳን ዘጋጥሞም ሕፅረት ማይን መኖን ብዘላቕነት ዝፈትሑ፣ ከምኡ እውን ስራሕቲ ምስፋሕ ትካላት ሕክምና እንስሳት እናተሳለጡ ከም ዝኾኑ ጠቒሶም። ምስ ኣርባሕቲ እንስሳት ዝሰርሑ ትካላት፣ ማእኸላት ዕዳጋ እንስሳትን ከባብታት ኣርባሕቲ እንስሳ ተበጻሕቲ ንምግባር ይስራሕ ከም ዘሎ እውን ገሊጾም። ዳይሬክተር ቢሮ ሃፍቲ እንስሳ ሕብረት ኣፍሪካ ዶክተር ሁያም ሳሊህ ብወገኖም፣ ኣፍሪካ ብሃፍቲ እንስሳት ብዓለም ለኸ ዝለዓለ ብፅሒት ዋላ እኳ እንተሃለዋ፣ ካብቲ ዓውዲ እትረኽቦ ረብሓ ግና ኣዝዩ ትሑት እዩ ኢሎም። ብቐጻሊ እውን ዓብዪ ዓቕሚ ሃፍቲ እንስሳ እታ ኣህጉር ብምልማዕ ተረባሕነት ሓረስቶትን መርባሕቲ እንስሳ ንምምሕያሽ ኣብ ኩሎም ዓውድታት ኣማራጺ ኢንቨስትመንት ምስፋሕ ከም ዘድሊ ገሊጾም። ማዕድ ዜናኹም ኣብ ምክትታል ትርከቡ። ብዝርዝር ናብ ዝሓርናዮም ጉዳያት ክንሓልፍ። ዘይምርድዳኣት እንተጋጥሙ ተኣኻኺብካ ብዘተ ምፍታሕ ኣብ ኢትዮጵያ ንዘበናት ዝጸንሐ ሃገራዊ ጸጋ እዩ። ሃገራዊ ዘተ ኣብ ህንጸት ሃገር ጥንኩር መሰረት ዘንብር ከም ዝኾነ ኣብ ከተማ ሃዋሳ ዝርከቡ ኣቦታት ሃይማኖት ተዛሪቦም። ሚካኤል ገዙ ዘሰናድኦ ጸብጻብ ሙሉ ብርሃን ግርማይ። ኣብ ዝተፈላለዩ ከባቢታት ሃገርና ኣጀንዳ እናተኣኻኸበ ዝጸንሐ ኮሚሽን ሃገራዊ ዘተ ኢትዮጵያ ዋና ጉባኤኡ ካብ 8 ሓምለ ጀሚሩ ንምስላጥ ኣብ ምድላው ይርከብ። ኣብ ዙርያ እዚ ዘዘራረብናዮም ኣቦታት ሃይማኖት እውን ጸገም ብዘተ ምፍታሕ ሓደ ጸጋ ሃገር ብዛዕባ ምዃኑ ይገልጹ። በሃይማኖት በኩልም በባህል በኩልም ስንመለከት ያው ሽምግልና ሰፊ ቦታ የሚሰጠው። ብወገን ሃይማኖት ኾነ ብባህሊ እንትንርኢ ሽምግልና ሰፊሕ ቦታ ዝወሃቦን ብርክት ዝበሉ ጸገማት እናፈትሐ ዝመጸ ስርዓት እዩ። ኣብ ኢትዮጵያ ባህሊ ሽምግልና ዘይብሉ ብሔር የለን። ኩሉ ብዛዕባ ባህሊ ሽምግልና ፍልጠት ኣለዎ እዩ። ኮሚሽን ሃገራዊ ዘተ ነዚ ኣብ ግምት ብምእታው ጎንፂ ንምፍታሕ ዝገብሮ ምንቅስቃስ ሰናይ ምንቅስቃስ እዩ። በተለይ እኛ ሲዳማ አፊኒ የሚባል ባህል ያለን፣ ሌሎችም ሀገራችን። ብፍላይ ንሕና ሲዳማ ኣፈኔ ዝተሰነየ ባህሊ ኣለና። ካልኦት ከባብታት ኢትዮጵያ እውን ባህሊ ሽምግልና ኣለዎም እዩ። ብሕጊ ኾነ ብባህልና ዘተ ምግባር ረብሓ ጥራሕ እዩ ዘለዎ። ንጥቀመሉ እንተ ደኣ ኮይንና ካባና ሓሊፉ ጸገም ዓለም ክንፈትሕ ኢና ዝብል እምነት ኣለኒ። በብማሕበረሰቡ ክብድ ዝበሉ ጉዳያት እንተጋጥሙ ተኣኻኺብካ ዘተ ምግባርን ፍታሕ ምድላው ንዘበናት ዝነበረ ሃገራዊ ልምምድ እዩ። ሕዚ ድማ ብብርኪ ሃገር ንዘይምትእምማን ምኽንያት ኮይኖም ዝጸንሑ ጸገማት ንመወዳእታ ግዜ ፍታሕ ንምሃብ ኢትዮጵያውያን ዘተ እናገበሩ ይርከቡ። ለሀገራችን የሚጠቅመው ነገር ምንድን ነው? ምክክሩና ተግባቦት ላይ መድረስ ነው። ከዛ ደግሞ የጋራ የሆነ። ንሃገርና ዝጠቅም እንታይ እዩ? ዘተን ናብ ምርድዳእ ምብጻሕ እዩ። ሓበራዊ ዝኾነ ስርዓት ምስ ተዘርግሐ ድማ ዜጋታት ኣብኡ ተሳትፎ ክገብሩ እዮም። ሃገራዊ ውሳነ ስለ ዝኾነ ኩልና ተሳትፎ ክንገብር ይግባእ። ዘተ በብብርኩ ኣሎ እዩ። ከም ሰናይ ጅምር እየ ዝቖጽሮ ብወገነይ። ሕዚ ዘሎ ወለዶ ኣብ ዘይነበረሉ ዘመን ብዝነበረ ዛንታን ታሪክን ተሓታቲ ምዃኑ ምትእምማንን ምትሕብባርን ንክህሉ ኣኽኢሉ እዩ። እዚ ዘተ እውን ሓዱሽ ሃገራዊ ዓውዲ ብምፍጣር ንህንፀት ሃገር ጥንኩር መሰረት ዘንብር ከም ዝኾን ዘለዎም እምነት ገሊፆም እዮም። በምክክር ነገሮቻችን መቋጨት ከቻልን፣ መፍታት ከቻልን፣ ጉዟችን ብዘተ ጸገምና ምፍታሕ ተኽኢልና ጉዕዘና ሰናይ እዩ ዝኾን። ሃገርና እውን ዝጀመረቶ ልምዓት ሒዛ ክትቕጽል እያ። ንኻልኦት ሃገራት እውን ኣብነት ክትኾን ትኽእል ሃገር ትኾን እያ ዘላ። ብዙሕ ዘይተተንከፈ ሃፍቲ ኣለና። ስለዚ ተስማዕሚዕና ክነልምዖ ይግባእ ዝብል እምነት ኣለኒ። ንመጻኢ ወለዶ ዝሓሸት ሃገር ንምጽናሕ ኣብ ዝግበር ጻዕሪ ኩሉ ዝምልከቶ ኣካል ሓላፊነቱ ብኣግባቡ ክዋጻእ ከም ዝግባእ እውን ኣተሓሳሲቦም እዮም። ኣብ ወሳኒ ብርኪ በጺሑ ዘሎ ሃገራዊ ዘተ ሃነጽቲ ሓሳባት ብምልዓል ንብራኸ ኢትዮጵያ ክስርሓሉ ከም ዝግባእ ተገሊጹ። ኢትዮጵያ ንዘመናት ዝጸንሑ ስብራታታ ንምጽጋን እናመኸረት ከም ትርከብ ድማ ዝፍለጥ እዩ። ንምርግጋጽ ኩለ መዳያዊ ምዕባለን ዘላቒ ሰላምን ዜጋታት ተመኻኺሮም ዝመስልዎም ኣንፈታት ከቐምጡ ከም ዝግባእ ዘዘራረብናዮም ፖለቲከኛታት ተዛሪቦም። ጌታቸው ኣለሙ። ኮሚሽን ሃገራዊ ምኽክር ኢትዮጵያ ካብ ምስረትኡ ጀሚሩ ንዝሓለፉ ኣርባዕተ ዓመታት ኣብ ዝተፈላለዩ ከባብታት እዛ ሃገርን ኢትዮጵያውያን ኣብ ዝርከብለን ዝተፈላለያ ሃገራት ወጻኢን ካብ ግንዛበ ምሃብ ኣልዒሉ ተሳተፍቲ ክሳብ ምፍላይን ኣብ ካልኦት ስራሕቲ ቅድመ ምድላዋት ክውግን ድሕሪ ምጽናሕ፣ ሕዚ ኣጀንዳታቱ ፈልዩ ናይ መወዳእታ ምኽክር ናብ ምግባር ኣምሪሑ ኣሎ። ሃገራዊ ምኽክር ሰላም ኢትዮጵያ ንምጽናዕን ናብ ሓደ ንምምጻእን ኣገዳሲ ምዃኑ ኣይተ ገብረጻድቅ ገብረመድህን ይገልጹ። ሃገራዊ ምኽክር ለድልየሉ ምኽንያት ናይ ተረኽ ጸገም ኣሎ ኣብዚ ዓዲ። ናይ ብባንዴራ ለይምስምዕማዕ ኣሎ። ኣብ መከላኸሊ ፍሉይ ሓይሊ ምናምን ልብል ለይምስምዕማዕ ኣሎ። ኣብ ኣወዳድባ ናይቲ ክልል ሀዚ ለሎ ጸገም ኣሎ ማለት እዩ። ምክንያቱ ኢትዮጵያ ህብረ ብሄራዊ ሓድነት ክህልዋ ኣለዎ። ናይ ግሊ መብቲ ተኸብር ኣለካ፣ ናይ ቡድን መብቲ ተኸብር ኣለካ። ኢትዮጵያ ኣቐዲምካ ክልልካ ምንም ዝወስደካ ነገር የለይና። ኣብኡ ዓብዪ ጸገም ስለለሎ እሱ እንታይ ሳዕቤን የምጽእ? ፖሊሲ፣ ስትራቴጂ፣ ፕሮግራም ዝተቐረጹ ኩላህና ኣይንፍጽሞም። እቲ ሓደ የፍርስ፣ እቲ ሓደ ከዓ ይሰርሕ። እቲ ሓደ የልምዕ፣ እቲ ሓደ የፍርስ። ስለዚ ኣብ ሓደ ስለለይመጻና እንታይ የድልዩ? ንመኻኸር። ኢትዮጵያውያን ተኣኻኺቦም ኣብ ዝመኽሩሉ መድረኽ ኣብ ክንዲ ንድሕሪት ንቕድሚት ክስጉሙ ከም ዘለዎም ዘልዕሉ ድማ ኣይተ ገብረ ጊዮርጊስ ግደይ እዮም። ኢትዮጵያ ኣብ ዩናይትድ ኔሽን ኣትያ ደው ኢላ ምስቶም ብጣዕሚ ጸበብትን ልዕልነት ጉልበትን ዝኣምኑ፣ ንሕና ኢና ሓያላት ናይዚ ምድሪ ኢሎም ምስ ዝኣምኑ ማዕረ ደው ብምባላ ንጸለምቲ ዓብዪ ኩርዓት ፈጢሩ እዩ። እቲ ታሪኽ ንሱ ዓቂብካ፣ ነገር ግን እዚ ታሪኽ ንሱ ንኽቕጽል እንታይ ዓይነት ምዕባለታት እዮም ዘድልይዎ? ምስ ዘመኑ ከመይ ኣፕዴት ዝኸውን? ንኣብነት ብሽዑ ሰዓት ጎዞሞ ሒዝካ ምምካት ይከኣል ነይሩ። ሕዚ ግን ብኡ ኣይትምክትን ኢኻ። ናይ ኢኮኖሚ ላዕላውነት የድልየካ፣ ናይ ቴክኖሎጂ ላዕላውነት የድልየካ፣ ናይ ማሕበራዊ ምዕባለ እውን የድልየካ እዩ። ምክንያቱ ኣነባብራኻ እውን ክቕየር ክኽእል ኣለዎ። ብጥዕና ዝተሓለወ ማሕበረሰብ፣ ብሳይንስ ዝመራመር ወለዶ ክትፈጥር ክትክእል ኣለካ። ነዚ ምፅራር ኣሎ። እዚ ምፅራር እዚ እውን ኣብቲ ዕርቂ ክረአ ክኽእል ኣለዎ። እቲ ወርቃዊ ታሪኽና ክንዕቅቦ እዩ ዘለና። ኣብኡ ግን ክንነብር ኣይንኽእልን። ኣብ ኢትዮጵያ ካብ ዘፈላልዩ ዘራኽቡ ከም ዝበዝሑ ዝገለጹ ኣይተ ጠዓመ ዓረዶም ብወገኖም፣ ኣብዚ ምኽክር ተጋሩ እውን ብሰፊሑ ከም ዝሳተፉ ኣረዲኦም። ህዝቢ ትግራይ ብዝተፈላለየ መንገዲ ካብ መቐለ እናመፀ ይሳተፍ ነይሩ እዩ። ኣብዚ ኣብ ኣዲስ ኣበባ ዝተገበረ ኣብ ስካይላይት እኳስ ካብ መቐለ መፂኦም፣ ካብ ሽረ፣ ካብ ኣክሱም መፂኦም ተሳተፉ ሰባት ይፈልጥ። ተመሊሶም ምስ ከዱ ዝኣሰርዎም ኣለዉ፣ ከይእሰሩ ኢሎም ዝተረፉ እውን ኣለዉ፣ ከይዶም እውን ዘይፈለጥዎም ኣለዉ። ኣብ ኢትዮጵያ ንነዊሕ ዘበናት ዝተነገሩ ሓድሕዳዊ ተረኻት ንጎንፅን ፖለቲካዊ ዘይምርግጋእን መበገሲ እናኾኑ ምምፅኦም ግሁድ ሓቂ እዩ። በዚ ድማ ዘተኣኻኽቡ ተረኻት ንምህናፅ እቲ ምኽክር ኣገዳሲ ምዃኑ ኣይተ ገብረጻድቅ የረድኡ። ኣብ ተረኽ ናይ ታሪኽ ሸፍጢ ኣለዉ። ኣብ ናይ ዓድዋ ጦርነት እኳ ተሪኢኻስ ሸፍጢ ኣሎ ማለት እዩ። ግን ከም ሃገር ኢና ኣብኡ እንትን ኦሮሞ ኣሎ፣ ትግራዋይ ኣሎ፣ ኣምሓራይ ኣሎ፣ ጋምቤላ ኣሎ፣ ኩሉ ከም ሃገር ከቲቱ እዩ ኣምፂኡ። ሓበራዊ ዓወት እዩ። ስለዚ ኣብዚ ጉድለት ክነብሩ ይኽእሉ። ግን ተሪኢኻ ኣብዚ እኳስ ናይ ባዕሉ ፀገም ኣለዎና። ንዚ ኢና ንዝቲ ተረዳዲእና ኣብ ሓደ እንድሕር ኣቲና ኮይንና ሲ ፈጣን ልምዓት፣ ፈጣን ዲሞክራሲ፣ ፈጣን ለውጢ ነምፅእ እሞ ልሐሸ ተወዳዳርነት ይህልወና፣ ህዝብና ድማ ኣስተርእዩ ይነብር እዩ። ኣይተ ገብረ ጊዮርጊስ ብወገኖም ኣብ ትማሊ ተሸኪልካ ኣብ ክንዲ ደው ምባል ንፅባሕ ምስራሕ እውን ኣገዳሲ ምዃኑ ተመክሮታት ካልኦት ሃገራት ብምዝኽኻር ይሕብሩ። ሞር ኣብ ዝሓለፈ እዩ እቲ ኣብቲ ምኽክር ትረኣኻዮ ጉድለት እዩ። ኣብ ዝሓለፈ ከምዚ ነይሩ ገለ መለ ዝብል ዓይነታት ዝለዓሉ። ኖ፣ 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 ኣይኮነን እኮ። ዝሓለፈ እንዲያም ንኻልኦት ዓዲ ዘቕንእ ታሪኽ እዩ ኢለ እየ ዝኣምን ኣነ። ምክንያቱ እንድሕር ድሕሪት ሓሲብና ኣሜሪካ ዝመፀቶ 1 ሚልዮን ዝበልዐ ሲቪል ዋር ኣለዋ። ቻይና ዝመፀቶ 20 ሚልዮን ዝበልዐ ሕድሕድ ውግእ ኣለዋ። ስለዚ እዚ ኣብዚ እኒሄ ታሪኽ እንድሕር ርኢና ንምንታይ ደኣ ቻይና ደው ኢላ ትኸደላ ተኢልና ትማሊ ዘይኮነ ፅባሕ ምርኣይ ስለ ዝኸኣሉ እዩ። ሕዚ እቲ ምኽክር ኮሚሽን እዚ ኣነ እንታይ እዩ ዝብል፣ ናይ ሓባር ታሪክ ዝማዕበለ መበገሲ ኣለና፣ ፅቡቕ እዩ። ናይ ነፃነት ተምሳሌት ኮይና ንመላእ ዓለም፣ ኖት ኦንሊ ንፀለምቲ፣ ንፃዕዱ እውን ምስክር ኮይኑ እቲ ነፃነት ታሪክና። ንሱ ፅቡቕ ኣሎ። ኣብ ውሽጥና ዲሞክራሲ ሃነፅና፣ እቲ ዲሞክራሲ ግን ኣብ ቅድሜና እምበር ኣብ ድሕሬና የለን። ሕዚ ዲሞክራሲ ንድሕሪት ኣይህነፅ፣ ንቕድሚት እዩ ዝህነፅ። ንቕድሚት ዝጥምት ኣንፈቱ ዝእንፍቱ ሓሳባት ግን ንቕድሚት ክመፁ ክኽእሉ ኣለዎም። ተጋሩ ኣብ ኢትዮጵያ ዝግበር ዘሎ ምኽክር ከም ካልኦት ኢትዮጵያውያን ኣሕዋቶምን ኣሓቶምን ብሰፊሑ እንዳዘተዩ ምፅንሖም ዝገለፁ ኣይተ ጠዓመ፣ እዚ ድማ ፅቡቕ ምዃኑ ኣረዲኦም። ትግራዋይ ከም ሓደ ኢትዮጵያዊ፣ ከም ሓደ ኣብ ኢትዮጵያ ውሽጢ ዘሎ ኣካል፣ ኣብ ኢትዮጵያ ዝግበር ዘሎ ምኽክር እንታይ እዩ መፈላለዩና ዘሎ? ኣብ ሕገ መንግስቲ ክኾን ይኽእል፣ ኣብ ስርዓተ መንግስትነት ክኾን ይኽእል፣ ኣብ ምሕደራታት ክኾን ይኽእል፣ ኣብ ጠቕላላ ኣብ ኢትዮጵያ ዘሎ ኩነታት፣ እቲ ሓደ ክልል ምስቲ ሓደ ክልል፣ እቲ ሓደ ከባቢ ምስቲ ካሊእ ከባቢ ዘነጋግሩና ዘለዉ፣ ዋላ ሃይማኖት እውን ካልኦት እውን ኣጀንዳታት እንታይ እዮም ዝብል ሰፊሕ ምይይጥ ተገይሩ፣ ሸሞንተ ኣጀንዳታት ሜይንሊ ኣብዚኦም ንመያየጥ፣ ኣብዚኦም ተተመኻኺርና፣ ኣብዚኦም ተተነጋጊርና፣ ዘላቂ ፍታሕ፣ ዘላቂ ሰላም፣ ዘላቂ ሓድነት ናይ ኢትዮጵያ ክብሪ፣ ናይ ኢትዮጵያ ሉዓላውነት፣ ናይ ኢትዮጵያ ሓድነት ኣኽቢርና፣ ግን ህዝብታት ተኸባቢሮም፣ ተደጋጊፎም፣ ተሓባቢሮም ዝነብሩላ ዓዲ፣ እቲ ሓደ ልዕሊ እቲ ሓደ፣ እቲ ሓደ ትሕቲ እቲ ሓደ ዘይኮነስ ኩሉ ብማዕረ ዝረኣየሉ፣ ዲሞክራሲያዊ ኤክሰርሳይዝ ዝግበረሉ፣ ስርዓተ መንግስትነት በቲ ህዝቢ ዝደልዮ፣ በቲ ህዝቢ ዝጠልቦ ናይ ዓርሰ ምሕደራን ዓርሰ ምርኮሳን ስርዓት ክኸድ ዝኽእለሉ መንገዲ ሰፊሕ ጉዕዞ ተጓዒዙ እዩ ምኽክር ኮሚሽን። ዝተረሓሓቑ ተረኻት ንምትዕራቕ ልዑል ተስፋ ዝተውሃቦ እቲ ሃገራዊ ምኽክር፣ ዜጋታት ሓሳባቶም ብናፃ ንክገልፁን ሓበራዊ ምርድዳእን ዕድል ፈጢሩ ኣሎ። በዚ ድማ ልዑል ተስፋ ተዋሂብዎ ኣሎ። ዜና ወጻኢ። ኣሜሪካ ኣብ ልዕሊ ወተሃደራዊ ዒላማታት ኢራን መጥቃዕቲ ፈጺማ። ኢራን ብወሽመጥ ሆርሙዝ ዝሓልፋ ናይ ንግዲ መራኽብ መጥቃዕቲ ፈጺማ እያ ብዝብል ኣሜሪካ ኣብ ሓደ ለይቲ ብዙሓት ወተሃደራዊ ዒላማታት ኢራን መጥቃዕቲ ከም ዝፈጸመት ኣፍሊጣ። ጦር ኣሜሪካ ወሽመጥ ሆርሙዝ ንዓለም ለኸ ንግዲ ወሳኒ መመሓላለፊ ብምዃኑ ኢራን ክትቆጻጸሮ ከም ዘይፈቅድ ገሊጹ። ኢራን ንዝተፈነወ መጥቃዕቲ ብዝሃበቶ ዓጸፋ ኣብ ዮርዳኖስ፣ ባህሬንን ኩዌትን ዝርከቡ ጦር ሰፈራት ኣሜሪካ ከምኡ እውን ኣብ ኦማን ዝርከቡ መቆጻጸሪ ራዳራት መጥቃዕቲ ምፍጻማ ሓቢራ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ዝሓለፈ ሰሙን ምስ ኢራን ተተሓሒዙ ዝነበረ ስምምዕነት ምቁራጽ ተኹሲ ኣብቂዑ ኣሎ ምባሎም ስዒቡ ዳግማይ ኣብ ዝድገስ ኲናት ኣሜሪካ ኣብ ልዕሊ ኢራን ንሳልሳይ ግዜ መጥቃዕቲ ፈጺማ ኣላ። ላዕለዋይ ተደራዳሪ ኢራን መሓሙድ ባግር ምስቲ ድርድር ተተሓሒዙ ኣብ ኤክስ ገጾም ኣብ ዘመሓላለፍዎ መልእኽቲ ኣሜሪካ ቃላ እንተዘይሓልያ ዋጋ ክትከፍል እያ ኢሎም። ማዕዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ፕሬዚዳንት ቤኒን ሮሙዋልድ ዋዳግኒ ተዛትዮም። ዘይምርድዳኣት እንተጋጥሙ ተኣኻኺብካ ብዘተ ምፍታሕ ኣብ ኢትዮጵያ ንዘበናት ዝጸንሐ ሃገራዊ ጸጋ ምዃኑ ተሓቢሩ። ካብ ወጻኢ ኣሜሪካ ኣብ ልዕሊ ወታደራዊ ዒላማታት ኢራን መጥቃዕቲ ፈጺማ። ዕለታዊ ማዕድ ዜና ዝተኸታተልኩሞ ነይሩ። ንስለምክታልኩም የመስግን። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ሰናይ ምሽት።